ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 6 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣመሓዳሪ ዞባ ዓንሰባ ምስ ነበርቲ ንኡስ ዞባ ሓጋዝ ኣብ ትግባረ መደባት ልምዓት ዘትዩ። ኣብ ዞባ ማእከል ኣብ ምዕቃብ ሓመድን ማይን ዝምስገን ስራሕ ይዕመም ኣሎ። ማሕበር ሓረስቶት ዋዲላካ ቀዳማይ ጉባኤ ኣካይዱ። ፕሬዚደንት ትራምፕ ኣብ ልዕሊ ካብ ቻይና ዝኣቱ ንብረት ተወሳኺ ቀረጽ ክውሰን ትእዛዝ ኣመሓላሊፉ። ሩስያ ንወተሃደራዊ ንጥፈታት ኣሜሪካን ደቡብ ኮርያን ተቓዊማ። መንግስቲ ኬንያ ወፍሪ ምልላይ ሓሪሽ የካይድ ኣሎ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ31 መጋቢት ምስ ነበርቲ ምምሕዳራት ከባቢ ሸበቕ፣ ዓዲ ኣረይን ዓዲ ዑመርን ንኡስ ዞባ ሓጋዝ ኣብ ትግባረ መደባት ልምዓት ዘትዩ። ብምውሃድ ህዝብን መንግስትን ዝሰላሰል ዘሎ መደባት መነባብሮ ዜጋታት ኣብ ምምሕያሽ ዘተባብዕ ውፅኢት ይርከቦ ከም ዘሎ ዝሓበረ ኣቶ ዓሊ፣ ኣብዚ ዓመት እዚ ክትግበር ተወጢኑ ዘሎ ልምዓታዊ መደባት ንምዕዋት ኣበርክቶኦም ከዕዝዙን ደቆም ናብ ትምህርቲ ክልእኹን ኣተሓሳሲቡ። ምድንፋዕ ማእቶታዊ ንጥፈታት ቀንድን ኣገዳስን ዕዮ ሓረስቶት ስለ ዝኾነ፣ ነበርቲ ኣብ ምዕቃብ ማይን ሓመድን ብሓፈሻ ኣብ ምዕቃብ ባህርያዊ ጸጋታት ገዳም ጻዕዳ እምባ ድማ ብፍላይ ብኣተኩሮ ክሰርሑ ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ብወገና፣ ምኽዕባት እቶታውነት ኣብ ምዕቃብ ማይን ሓመድን ስለ ዝምርኮስ ብተዓጻጻፊ ክነጥፉ ብምልባው ተርእዮ ብርሰት ኣግራብ ንምቁጽጻር ጻዕርታቶም ከሐይሉ ጸዊዓ። እዚ ከምዚ ኢሉ እንከሎ፣ ነበርቲ ናይቲ ከባቢ ካብ ሓጋዝ ተበጊሳ ንኣሸራ፣ ዓዲ ኣረይ፣ ሸበቕ፣ ከርመድ፣ ዓዲ ኡመርን ካልኦት ከባቢታትን እተገልግል ኣውቶቡስ ብምምዳባ ዝነበሮም ጸገም ከም ተቓለለ ገሊጾም። ኣብ ዞባ ማእከል ሓመድን ማይን ንምዕቃብ ብሓያል ኮማዊ ተሳትፎ ምስራሕ ዛላታትን ከርታትን ዘጠቓለለ ንጥፈታት ክሰላሰል ጸኒሑ ኣሎ። ወኪል ኤረና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ኣብ ዝሓለፈ ዓመታት ዝተጀመረ ንጥፈታት ምዕቃብ ሓመድን ማይን ከምኡውን ልምዓት መስኖ ኣድማዒ ምንባሩ ኣብ ክፍሊ ሕርሻን መሬትን ሓላፊ ኣሃዱ ልምዓት መስኖ ኢንጂነር ኣቤል ወልደጋብር ንኤሪና ሓቢሩ። ዝሓለፈ ዓመት ኣብ ሕርሻዊ መሬት ክስራሕ ዝተመደበ ዛላታትን ከትርታትን ብሓያል ኮማዊ ተሳትፎ ከም እተዓመ ዝጠቐሰ ኢንጂነር ኣቤል፣ ኣብ ዛላታት 39 ሚእታዊት፣ ኣብ ከትርታት ድማ 78 ሚእታዊት ካብቲ ዝተወጠነ ንላዕሊ ከም እተተግበረ ኣብሪሁ። ዝነበርና መደብ 5050 ሄክታር እዩ። ኣብ 2017 ማለት እዩ። ዝተሰርሐ ካብዚ 7109 ተሰሪሑ ኣሎ። ልዕሊ 2000 ሄክታር ልዕሊ መደብና ሰሪሕና ኣለና ማለት እዩ። ብሚእታዊት ክረአ ከሎ 141 ፐርሰንት ልዕሊ መደብ ተሰሪሑ። ኣብ 2016 ብምንጽጻር ክንሪኦ ከለና፣ ኣብ 2016 943 ሄክታር ተሰሪሑ፣ ኣብ 2017 7109 ሄክታር ተሰሪሑ ኢልና ነርና። ብመንጽር 2016 ክረአ ከሎ ብ654 ፐርሰንት ወሲኹ ኣሎ ማለት እዩ፣ ዝያዳ ወሲኹ ኣሎ። እዚ ቀዳማይ ንጥፈት ኣብ ዛላ ኣብ ሕርሻዊ ቦታ ዝትግበር ኮይኑ፣ ቀንዲ ዕላማ ናይዚ ካብ መሬት ሕርሻ ተባሕጒጉ ናብ ዝተፈላለዩ ዲጋታትን ንመሬት ዘጥቅዕ ፍግረ መሬት ንምክልኻል እዩ። ብጣዕሚ ድማ ዕዉት ነይሩ ክበሃል ይከኣል በቲ ዝረኣናዮ መሰረት። ኣብ ከትሪ ዓመታዊ መደብና ኣብ ሕርሻ እዩ። እዚ ከትሪ ሕጂ ዓመታዊ መደብና 3300 ሜትር ኪዩብ ነይሩ። ናይ 2017 ማለት እዩ። ካብዚ 5886 ሜትር ኪዩብ ተሰሪሑ፣ ብሚእታዊት ክረአ ከሎ ብ178 ሚእታዊት ልዕሊ መደብና ኸይድና ኣለና ማለት እዩ። ንሱ ወሲኹ፣ ኣብዚ ዓመት እዚ ልዕሊ 7000 ሄክታር ቅናታዊ ዛላ፣ ክንድኡ ድማ ሕርሻዊ ዛላ ንምስራሕ መደብ ከም ዘሎ ብምሕባር፣ ኩለን ዓድታት ኣብ 2017 ንዘርእየኦ ዕዙዝ ሱታፌ ብዝሓየለ ክደግምኦ ኣዘኻኺሩ። ኣብ ቅናታዊ ዛላ ዓመታዊ መደብና 550 ሄክታር እዩ ነይሩ። ሕጂ እዚ ቅናታዊ ዛላ ንብሎ ዘለና፣ እቲ ትሕተ ቅርጺ ናይ ቅናታዊ ዛላ ምስ ተሰርሐ ንምግራብ ዝኸውን እዩ። እዚ ድማ ንምንታይ ኢኻ ትሰርሖ? ካብ ዝተፈላለየ ማይ ኩዖታት ተባሕጒጉ ንታሕቲ ዝኸይድ ሓመድ ንምዕቃብ ኢልና ንሰርሖ እዩ። ብጣዕሚ ድማ ኣዝዩ ኣዝዩ ጽልዋ ኣለዎ። ሓደ ንዲጋታት ካብ ምምላእ ብሲልቴሽን ወይ ንብሎ ብድበት ይከላኸለለን እዩ። ካልኣይ እውን ነቲ ስቡሕነት ናይቲ መሬት ዓቂብዎ ጸንሕ። ሕጂ ኣብዚ ብገረብ ክሽፈን ከሎ ድማ ሓደ እቲ ማይክሮ ክሊማዊ ለውጢ ንብሎ ማለት እዩ። ኣብቲ ማይክሮ ክሊማ ናይቲ ቦታ ለውጢ የምጽእ። ኣብቲ ባዮዳይቨርሲቲ ናይቲ ወይ ከዓ እንስሳዊ ብዙሕነት ናይቲ ከባቢ ድማ ኣዝዩ ኣበርክቶ ኣለዎ። ኢንጂነር ኣቤል ኣብ መወዳእታ ኣገባባት መስኖ ንምምዕባልን ንምትእትታውን ብዘሎ መደብ ጸቕጣዊ መስኖ ኣብ ሕምብርቲ ኣብ 32 ሄክታር ንፈተነ ይስራሓሉ ከም ዘሎ ብምሕባር ዘተባብዕ ስለ ዝኾነ ንምስፍሑ መደብ ከም ዘሎ ኣብሪሁ። ኣብ ንኡስ ዞባ ኣፍዓበት ማሕበር ሓረስቶት ዋዲ ላብካ ቀዳማይ ጉባኤ ብ31 መጋቢት ኣብ ጋድም ሓሊብ ኣካይዱ። ማሕበር ንጥፈታቱ ንምድንፋዕ ኣብ ምልውዋጥ ተመክሮ ክነጥፍ ከም ዝጸንሐ፣ ኣብ ምስራሕ ዓግማትን ጀሪፋትን ከምኡውን ቀረብ ሞተረ ማይን ጸረ ባልዕ መድሃኒትን ምድግጋፍ ከም ዘይተፈልዮ ኣብቲ ኣጋጣሚ ተገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ ዘስምዖ ቃል፣ ኣባላት ማሕበር ምህርቶም ንምዕባይ ብዝለዓለ ክሰርሑ ብምዝኽኻር፣ ምምሕዳር እቲ ንኡስ ዞባን ካልኦት ኣካላት መንግስትን ዘድሊ ምድግጋፍ ከም ዝገብሩሎም ኣረጋጊጹ። ኣብ መወዳእታ ጉባኤኛታት ሓሙሽተ ዝኣባላታ ኣካያዲት ኣካል መሪጾም። ማእከል ሞያዊ ስልጠናታት ሳዋ ዘመናዊ መምሃሪ መሳርሒታት ብምዕጣቕ ብቕዓት ዝህቦ ትምህርቲ ክብ ንምባል ይሰርሕ ከም ዘሎ ርእሰ መምህር እቲ ማእከል መምህር ተስፋይ ተወልደ ገሊጹ። ንጥፈታት ናይቲ ማእከል ንምግምጋም ብ31 መጋቢት ኣብ ዝተኻየደ ርክብ መምህር ተስፋይ፣ ተምሃሮ፣ መምህራንን ኣለይትን ዝጸንሑ ማሕጓፋት ብኣጋ ብምእራምን ብልጫታቶም ብምዕቃብን ንዝለዓለ ዓወት ክጽዕሩ ተላብዩ። ዘለዉና ብድሆታት በብግዜኡ ይልለዩን ይፍትሑን ኣለዉ ብምባል ድማ፣ ኣካዳሚያዊ ትምህርቲ ኣድማዕነትን ብቕዓትን ንኽህልዎ ብሞያ ክድራዕ ስለ ዘለዎ፣ መንእሰያት ጻዕሪ ብምውሳኽ ተራሕዩ ንዘሎ ዕድላት ኣብ ረብሕኦም ከውዕልዎ፣ መምህራን ድማ ንዘለዎም ፍልጠት ብግቡእ ብምምሕልላፍ ብቑዕ ተካኢ ወለዶ ኣብ ምኹስኳስ ኣበርቲዖም ክሰርሑ ኣዘኻኺሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ ኣብዚ ሳዋ ማእከል ትምህርትን ስልጠናን ኮይናትሉ ዘላ እዋን፣ ኩለን ኣብኣ ዘለዋ ኣሃዱታት ጸጋታተን ናብዚ ቀዳምነት ህንጸት ሃገር ብምቕናዕ፣ ንጥፈታት ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታትን ንምድንፋዕን ምዕዋትን ብውህደት ክሰርሓ ከም ዘድሊ ገሊጹ። ኣብ 2007 ስርሑ ዝጀመረ ማእከል ሞያዊ ስልጠናታት ሳዋ፣ ኣብዚ እዋን እዚ ኣብ 16 ዓውድታት ስልጠና ዝሳተፉ 982 ኣብ ቀዳማይ ዓመት፣ 1161 ድማ ኣብ ካልኣይ ዓመት፣ ብጠቕላላ 2143 ተምሃሮ የሰልጥን ከም ዘሎ ሰነዳቱ የመልክቱ። ኩባንያ መጓዓዝያ ሓራት ጨንፈር ዞባ ደቡብ ጠለብ ህዝቢ ንምምላእ ካብ ግዜ ናብ ግዜ ኣገልግሎቱ ንምስፋሕ ይጽዕር ኣሎ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ዳናይት ገብረሂወት። ኩባንያ መጓዓዝያ ሓራት ጨንፈር ዞባ ደቡብ እናዓበየ ዝመጽእ ዘሎ ጠለብ ኣገልግሎት በብግዜኡ ንምምላስ ብዘካይዶ ዘሎ ጻዕሪ፣ ልዕሊ 90 ዓበይትን ማእከሎትን ኣውቶቡሳት ብምውፋር ይነጥፍ ከም ዘሎ ገሊጹ። ሓላፊ እቲ ጨንፈር ኣቶ ኣሕመድ ዓሊ ሹም ኣብ ዝሃቦ ሓበሬታ፣ መዓልታዊ ብ64 ኣውቶቡሳት ካብ ዝተፈላለየ ከባቢታት እቲ ዞባ ናብ ኣስመራ፣ ብ27 ኣውቶቡሳት ድማ ኣብ ውሽጢ እቲ ዞባ ብርትዓዊ ዋጋ ኣገልግሎት ከም ዝህብ ኣብሪሁ። ኣብቲ ዞባ ብዘይካቲ ካብ ሸውዓተ ከተማታትን ኣርባዕተ ሓውሲ ከተማታትን ዘሎ ተርሚናላት ብምብጋስ ናብ 27 መስመራት ዝወሃብ ስሩዕ ኣገልግሎት፣ ካብ ኣስመራ ናብ ዓዲ ናህባይ፣ ጉሕጭዓን ታኪታን፣ ካብ ዓዲ ዃላ ናብ ፍቕያ ጨቐምተ፣ ካብ መንደፈራ ናብ ማይ ምነን ሓደስቲ መስመራት ከም እተኸፍተ፣ ካብ ማይ ዕዳጋ፣ ጋዴን፣ ሽከትን ተራ እምንን ድማ ናብ ኣብያተ ትምህርቲ ደቀምሓረን ድባርዋን ንዝመላለሱ ተምሃሮ ኣውቶቡሳት ተመዲበን ይነጥፋ ከም ዘለዋ ኣነጺሩ። ኣብ ቀረባ እዋን ጽገና ዝተገብረሎም ጽርግያ ተራ እምኒ ደቀምሓረ፣ እምኒ ሓይሊ ዓዲ ብሓይላይ፣ ደቀምሓረን ጸሮናን፣ እንዳ ገርግስን ማይ ምነን ኣብ ውሕስነት ኣሳልጦን ዝወሃብ ዘሎ ኣገልግሎት መጓዓዝያ ዓቢ ኣስተዋጽኦ ከም ዘለዎ እውን ሓቢሩ። መንግስቲ ዝሰርሖ ዘሎ ሕደጎ፣ እዚ ጽርግያ ጥጡሕ፣ ኣዝዩ ጥጡሕ እዩ፣ ካብ ጽርግያ ንላዕሊ ጥጡሕ እዩ። መኪና ከይዳ ተመሊሳ ኣብ ካልእ መደባት ትሰርሕ። እዚ ሒዝናዮ ዘለና ሕጂ መደብ እዩ። ወላ ንማይ ምነ ሕጂ እቲ ጽርግያ ከይዳ ውዒላ ትመጽእ ዝነበረት ሕጂ በጺሐን ክመጻ ኣብ ሓጊዝና እዩ እቲ ጽርግያ። ንጸሮና ከምኡ ማለት እዩ። ጽርግያ ዝሓሸ እቲ መንግስቲ ገይርዎ ዘሎ። ሕጂ ጥራይ እቲ ናይ ውሑጅ ጽርግያ ከመይ ይኸውን ብደረጃ ብምሕዳር ክረአ ኣለዎ፣ ከይባለሾ ክንክን ይደሊ። መንግስቲ ዝሰርሐልካ እዩ። ህዝቢ ግን ክሕልዎን ሓላፍነቱ ዝስከም ኩሉ ሰብ ማለት እዩ፣ ኣብዚ ዘለዎ ናቱ ማለት እዩ። ዝካየድ ዘሎ ጻዕሪ ነቲ ዝጸንሐ ሽግር መጓዓዝያ እኳ እንተኣቃለሎ፣ እቲ ጠለብ ግን ገና ምሉእ ብምሉእ ከም ዘይተመለሰ ዝጠቐሰ ኣቶ ኣሕመድ፣ ብፍላይ ኣብ ቅነ በዓላት ዝኽሰት ጸገም ንምቅላል ከም ዝስራሕ ገሊጹ። ተገልገልቲ ብግድኦም ብኩባንያ ሓራት ዝረኽብዎ ኣገልግሎት ርትዓውን ስሩዕን ምዃኑ ብምሕባር፣ ዘሎ ጠለብ ንምምላስ ተወሰኽቲ ኣውቶቡሳት ክምደባ ሓቲቶም። ጽቡቕ እዩ ዘሎ። ብዛዕባ ኣብ ዝኾነ ብዛዕባ ከም ምሓድ ውሕድ ይብላ እንድየን ኣብ ዘለዎ መዓልቲ እምበር፣ ብዛዕባ ኣብቲ ኣካይዳ እኳ ጽቡቕ እየን ዘለዋ። ዋላ ብቀጠና ኹን ዋላ ብገለ ኹን እውን ጽቡቕ እዮም ዝከታተልዎ ዘለዉ። ሓራት ከም ዘለዎ ጽቡቕ እዩ ዘሎ። ግን ሕጂ ካብዚ ንመራጉዝ ክንመላለስ ከለና ሲ ብዙሕ ሰብ ስለ ዘለዎስ ናይ ብሓቂ ምሻሎ። ሕጂ እዛ ሓራት ከኣ መዓልቲ ሓንቲ ግዜ እያ ትመላለስ። ኣብ መዓልቲ ክልተ ግዜ ድዩ ዋላ ሰለስተ ግዜ ተትመጽእስ ጽቡቕ ነይሩ ማለት እዩ። ቀጺሉ ዘቕርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ፕሬዚደንት ኣሜሪካ ዶናልድ ትራምፕ ከም መልሰ ግብሪ ናይቲ ቻይና ኣብ ልዕሊ ሃገሩ ተካይዶ ኣላ ክብል ዘቕርቦ ዘሎ ክሲ ስርቂ ኣእምራዊ ዋኒን ኣብ ልዕሊ ካብ ቻይና ዝኣቱ ንብረት ኣስታት 100 ቢልዮን ዶላር ወሰኽ ታሪፍ ቀረጽ ክውሰን ብ5 ሚያዝያ ትእዛዝ ኣመሓላሊፉ። ፕሬዚደንት ትራምፕ ወኪል ንግዲ ኣሜሪካ ቻይና ተካይዶ ንዘላ ዘይሕጋዊ ተግባራት ከተቋርጾ ጸቕጢ ንምፍጣር ዘኽእል ጽላታት ኣጻርዩ ነቲ ስጉምቲ ክወስድ ትእዛዝ ከም ዝሃቦ ኣፍሊጡ። ብዘይካዚ ፕሬዚደንት ትራምፕ ንሚኒስተር ሕርሻ ሃገሩ ምስ ካልኦት ኣካላት መንግስቲ ብምትሕብባር ንረብሓታት ሓረስቶት ኣሜሪካን ጽላት ሕርሻን ንምክልኻል ዘኽእል ስጉምቲ ክወስዱ ከም ዝኣዘዞ እውን ገሊጹ። በዚ ፕሬዚደንት ትራምፕ ኣብ ልዕሊ ቻይና ክብየን ዘሕለፎ ተወሳኺ ቀረጽ እታው መሸጣ ብርክታ ሃገር ብኸቢድ ከም ተጸልዎ ዝሓበሩ ጸብጻባት ኣብ ቁጠባ ኣሜሪካ ቀሊል ዘይበሃል ክሳራ ከም ዘውረደ ተቓሊሑ። ኣሜሪካ ብ3 ሚያዝያ ኣብ ልዕሊ ካብ ቻይና ዝኣቱ 1300 ዓይነታት ንብረት ኣስታት 50 ቢልዮን ዶላር ዝግመት ናይ 25 ሚእታዊት ወሰኽ ታሪፍ ቀረጽ ንምግባር ዘኽእል እማመ ከተውጽእ እንከላ፣ ቻይና ድማ ብ4 ሚያዝያ ከም መልሰ ግብሪ ናቱ ካብ ኣሜሪካ ኣብ ልዕሊ ዝኣቱ 106 ዓይነታት ንብረት ተመጣጣኒት ስጉምቲ ከም ዝወሰደት ይፍለጥ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ኣሜሪካ ምስ ቻይና ብእትኽተሎ ዘላ ንግዳዊ ፖሊሲ ንገዛእ ርእሳ ከም ትሃሲ ብምሕባር፣ ሃገሩ ንዝኾነ ብኣሜሪካ ዝውሰድ ስጉምቲ ረብሓታታ ንምሕላው መልሰ ግብሪ ካብ ምሃብ ድሕር ከም ዘይትብል እዩ ኣነጺሩ። ፕሬዚደንት ትራምፕ ቻይናውያን ኣካላት ብዘካይድኦ ስርቂ ኣእምራዊ ዋኒን ንኣሜሪካውያን ትካላት ኣብ ሽርክነት ከእትዋን ዘለወን ቴክኖሎጂ ከይፈተዋ ንቻይናውያን ትካላት ከረክባን የገድዳ ከም ዘለዋ ብምኽሳስ፣ ኣብ ዝሓለፈ ወርሒ ኣብ ልዕሊ እታው ሓጺን ቻይና ኣስታት 60 ቢልዮን ዶላር ዝግመት ናይ 25 ሚእታዊት፣ ኣብ ልዕሊ እታው ኣሉሚንየም ድማ ናይ 10 ሚእታዊት ወሰኽ ታሪፍ ቀረጽ ምውሳኑ ይፍለጥ። ቻይና ድማ ከም መልሰ ግብሪ ብቐንዱ ንእታው ስጋ ሓሰማ፣ ፍረታትን ምስኡ ዝተሓሓዝ ፍርያትን ዘነጻጸረ ኣስታት 3 ቢልዮን ዶላር ዝግመት ካብ 15 ክሳብ 25 ሚእታዊት ታሪፍ ቀረጽ እታው ከም ዝወሰነት ይዝከር። ኣሜሪካን ደቡብ ኮርያን ብዘካየድኦ ዘለዋ ሓበራዊ ወተሃደራዊ ንጥፈታት ንቅልውላው ሓውሲ ደሴት ኮርያ መሊሱ የጋድዶ ከም ዘሎ፣ ኣብ መንጎ ክልተ ኮርያታት ዝካየድ ዘሎ ዲፕሎማስያዊ ንጥፈታት ብኣሉታ ከይጽሎ ሩስያ ዘለዋ ስግኣት ገሊጻ። ነዚ ዝምልከት ኣማኑኤል ተስፋይ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣሜሪካ ምስ ደቡብ ኮርያ ተካይዶ ዘላ ወተሃደራዊ ንጥፈታት ንቕልውላው ሓውሲ ደሴት ኮርያ የጋድዶ ከም ዘሎ ሩስያ ብ5 ሚያዝያ ወቒሳ። ሩስያ ነዚ ወቐሳ እዚ ዘቕረበት ክልቲአን ሃገራት ልዕሊ 320,000 ወተሃደራት ዝሳተፍዎ ዘለዉ ሓባራዊ ወተሃደራዊ ልምምድ የካይዳ ምህላወን ድሕሪ ምቅልሑ እዩ። እቲ ልምምድ ኣብዚ እዋን እዚ ኣብ መንጎ ክልተ ኮርያታት ንዝካየድ ዘሎ ትስፉው ዲፕሎማስያዊ ንጥፈታት ዝሃሲ ምዃኑ ዝገለጸ ሚኒስትሪ ጉዳያት ወጻኢ ሩስያ ብዘይ ቅድመ ኩነት ክቋረጽ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ነቲ ልምምድ ዝኾነነት ሰሜን ኮርያ ዛጊት ብዝርዝር ዘይገለጸቶ ናይ መልሰ ግብሪ ስጉምቲ ከም እትወስድ ኣጠንቂቓ ኣላ። ቅልውላው ሓውሲ ደሴት ኮርያ ንምህዳእ ካብ ዝሓለፈ ወርሒ ለካቲት ጀሚረን ዲፕሎማስያዊ ዝርርባት ዘካይዳ ዘለዋ ሰሜንን ደቡብን ኮርያ፣ ዝመጽእ 27 ሚያዝያ ርክብ መራሕቲ ከካይዳ ቆጸራ ተታሒዙ ኣሎ። ፕረዚደንታት ኣሜሪካን ሰሜን ኮርያን እውን ዝመጽእ ወርሒ ግንቦት ርክብ ከካይዱ መደብ ከም ዘሎ ጸብጻባት የረድኡ። ይኹን እምበር፣ እዚ ብኣሜሪካን ደቡብ ኮርያን ዝካየድ ዘሎ ሓባራዊ ወተሃደራዊ ልምምድ ነቲ መደብ ኣብ ሓደጋ ከየእትዎ ተንተንቲ ፖለቲካ ስግኣቶም ይገልጹ ኣለዉ። ሰሜን ኮርያ በተን ሃገራት ክካየድ ንጸንሐ ልምምዳት ብትሪ ክትቃወሞ ምጽንሓ ይፍለጥ። እዚ ከምዚ ኢሉ እንከሎ፣ ሰበ ስልጣን ብሪጣንያ ሰሜን ኮርያ ኣብ ዝሓጸረ እዋን ንሃገሮም ከጥቅዕ ዝኽእል ሚሳይል ከተማዕብል ዓቕሚ ኣጥርያ ከም ዘላ ሓቢሮም። እቶም ሰብ መዚ ሰሜን ኮርያ ነቲ ኣብ ኣጽዋር ንምምዕባል ካብ 2 ዓመት ንላዕሊ ግዜ ከም ዘይወስደላ ብምሕባር፣ ብሪጣንያ ንምምካቱ ከይትጽገም ዘለዎም ስግኣት ገሊጾም። በዚ ድማ ሃገሮም ነዚ ሓደጋ እዚ ንምግታእ ወተሃደራዊ ዕጥቃ ከተደንፍዕ ኣተሓሳሲቦም። ሰሜን ኮርያ ተማዕብሎ ዘላ ሚሳይላት ንሃገራት ምዕራብ ሻቕሎት ፈጢሩ ከም ዘሎ ይግለጽ። መንግስቲ ኢስቶንያ ዝተራቐቐ ጸረ ሚሳይል ኣሜሪካ ኣብ መሬቱ ክትከል ከም ዘፍቅድ ብ4 ሚያዝያ ሓቢሩ። ቀንዲ ዕላማ እቲ ዘመናዊ ኣጽዋር ካብ ሩስያ ክስዕብ ንዝኽእል ስግኣት ንምግታእ ምዃኑ ዝገለጸ እቲ መንግስቲ፣ ትግባሪኡ ክቀላጠፍ ምዃኑ ኣረዲኡ። እቲ መንግስቲ ጸረ ሚሳይል ጥራይ ዘይኮነ፣ ኣጋር ሰራዊት ኣሜሪካ ኣብ መሬቱ ክዕስክሩ እውን ፈቓደኛ ኮይኑ ከም ዘሎ ዝጠቐሱ ጸብጻባት፣ እቲ ጻውዒት ንወተሃደራዊ ህላወ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ከደንፍዖ ከም ዝኽእል የረድኡ። እዚ ከምዚ ኢሉ እንከሎ፣ ኣባል እቲ ኪዳን ዝኾነት ፖላንድ ካብ ኣሜሪካ ኣስታት 5 ቢልዮን ዶላር ዝዋግኡ ዝተራቐቐ ጸረ ሚሳይል ክትሽምት ከም ተሰማምዐት ይቃላሕ ኣሎ። ፖላንድ እቲ ኣጽዋር ካብ ሩስያ ክመጽእ ንዝኽእል መጥቃዕቲ ንምክልኻል ከም ዝኾነ ኣፍሊጣ ኣላ። ኣብ ምብራቕ ኤውሮጳ ዝህላወያ ንምውሓስ ትሰርሕ ከም ዘላ እትግለጽ ኣሜሪካ፣ ዝሓለፈ ዓመት ኣብ ሊቱዌንያ ጸረ ሚሳይል ከም ዘዋደደትን ኣብ ሩሜንያ ተመሳሳሊ ኣጽዋር ንምትካል ወጢና ከም ዘላን ጸብጻባት የረድኡ። ቀንዲ ዕላማ ናይዚ ኣብ ምብራቕ ኤውሮጳ ዝካየድ ዘሎ ዝተወሃሃደ ወተሃደራዊ ምሽብሻብ፣ ኣባል ሃገራት ኔቶ ንሃገሩ ኣብ ከበባ ንምእታውን ንምንጻልን ምዃኑ ዝሕብር መንግስቲ ሩስያ ብዕቱብ ይከታተሎ ከም ዘሎ ገሊጹ። ምስዚ ኣብ ዝተኣሳሰር ዜና፣ ሓይሊ ባሕሪ ሩስያ ብ4 ሚያዝያ ኣብ ባሕሪ ባሊስቲክ ሚሳይል፣ ይቕሬታ፣ ኣብ ባሕሪ ባልቲክ ወተሃደራዊ ልምምድ ከም ዘካየደ ካብቲ ከባቢ ዝተፈነወ ዜና ኣረዲኡ። እቲ ልምምድ ምስዚ ኣባል ሃገራት ኔቶ ዘካይድኦ ዘለዋ ወተሃደራዊ ንጥፈታት ቀጥታዊ ምትእስሳር ክህልዎ ከም ዝኽእል ንኩነታት እቲ ዞባ ብቐረባ ዝከታተሉ ተንተንቲ ይእምቱ። መንግስቲ ኬንያ ብልዑል ናህሪ ዘንቆልቁል ዘሎ ሓርሽ ንምዕቃብን ንምስሳንን ካብ 5 ሚያዝያ ኣትሒዙ ወፍሪ ምልላይን ምልጣፍ መለለዪ ቁጽርን ከም ዘበገሰ ሰብ መዚ እታ ሃገር ገሊጾም። መንግስቲ ኬንያ ነዚ ወፍሪ እዚ ከም ዘበጋገሰ ዝገልጽ ዘሎ፣ ኣብታ ሃገር ዝጸንሐ ኣብ ዓለም ናይ መወዳእታ ምዃኑ ዝተገልጸ ተባዕታይ ጻዕዳ ሓርሽ ሰሜናዊ ንፍቀ ክቢ ቅድሚ ሳምንታት ከም ዝሞተን ክልተ ኣንስትዮ ናይቲ ዓሌት ጥራይ ተሪፈን ከም ዘለዋ ኣብ ዝግለጸሉ ዘሎ እዋን እዩ። ተመራመርቲ ዕቀባ ኣከባብን ሓደጋ ምጽናት ዘንጸላለዎም እንስሳታት ዘገዳምን ዝተራቐቐ ቴክኖሎጂ ምድቓል እንስሳታት ብምጥቃም ነቶም ዝጸነቱ ዓሌት ሓርሽ ንምድሓን ጻዕርታት የካይዱ ከም ዘለዉ እዩ ዝግለጽ። ኬንያ ኣብ 1970ታት 20,000 ሓርሽ ከም ዝነበርዋ፣ እንተኾነ ግን ኣብ 1990ታት ቁጽሪ ጸለምቲ ሓርሽ ናብ 400 ከም ዘንቆልቆለ ዝሕብሩ ጸብጻባት፣ ኣብዚ ቀረባ ዓመታት ብዝተኻየደ ጽዑቕ ምክትታል ግን ቁጽሪ ጸለምቲ ሓርሽ ኬንያ ናብ 650 ክብ ኢሉ እኳ እንተሎ፣ ስግኣት ዘይሕጋዊ ሃድን ግን ልዑል ምዃኑ እዮም ሰብ መዚ እታ ሃገር ዝጠቕሱ። እቲ ተበጊሱ ዘሎ ወፍሪ ምልላይ ምልጣፍ መለለዪ ቁጽርን ኣብቲ ኣብ ኣስታት 83.5 ኪሎ ሜትር ተዘርጊሑ ዝርከብ ሃገራዊ ሕዛእቲ ሜኑ ይሰላሰል ከም ዘሎ ተፈሊጡ። ብመሰረት ጸብጻባት ዘይሕጋውያን ሃደንቲ ንሓደ ኪሎ ቀርኒ ጻዕዳ ሓርሽ ብልዕሊ 50,000 ዶላር ከም ዝሸጥዎ፣ እዚ ድማ ኣብ ምጽናቱ ልዑል ተራ ከም ተጻወተ እዩ ዝግለጽ። ነዚ ዕለት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ስፖርታዊ ቅነ ስንኩላን ተምሃሮ ዞባ ማእከል ብዝተፈላለዩ ስፖርታዊ ንጥፈታት ቀጺሉ። 14 ሚያዝያ ዝዛዘም ውድድር ስንኩላን ተምሃሮ፣ ተሳተፍቲ ተምሃሮ ምስ ስንክልንኦም ዝሰማማዕ ዓይነት ውድድር ማለት ኣትሌቲክስ፣ ኩዕሶ እግሪ፣ ያታዊ ስፖርት፣ ፍትልን ሃከትን ዓይነ ስውራን ዝጻወትዎ ንመጀመርያ ግዜ ኣብ ሃገርና ብክለብ ተስፋ ዝተኣታተወ ውድድር ጎል ቦል ጉያ ብገመድ ማለት ሮፕ ራሊን ተሰሪዑ ብኣላይነት መምሃራንን ኪናታትን ይወሃብ ምህላው ኣካየደቲ ይገልጹ። ስፖርታዊ ቅነ ስንኩላን ተምሃሮ ዞባ ማእከል ዝሓለፈ መዓልታት ኣእምሮኣውን ምዕባለኣውን ስንክልና ዘለዎም ተምሃሮ ብዘካየድዎ ውድድራት ቀጺሉ ውዒሉ። ኣብዛ ቤት ትምህርቲ ቀይሕ ባሕሪ ዝተኻየደ ውድድር ኣብ ውድድር ኣትሌቲክስ 70 ሜትሮ ደቂ ተባዕትዮን ደቂ ኣንስትዮን ኣብ ክልተ ጉጅለ ተፈላልዮም ውድድሮም ኣካይዶም። ካብ ቀዳማይ ጉጅለ ደቂ ተባዕትዮ ቀዳማይ ሚካኤል የማነ ካብ ቤት ትምህርቲ ዳህላክ፣ ካልኣይ ተመስገን ኣማኑኤል ካብ ቤት ትምህርቲ ፍረህይወት፣ ሳልሳይ ኤርምያስ ዳንኤል ካብ ቤት ትምህርቲ መደበር፣ ራብዓይ ድማ ሱሌማን መሓመድ ካብ ቤት ትምህርቲ እድሪስ ዓዋተ ብምዃን ውድድሮም ክዛዘሙ እንከለዉ፣ ካብ ካልኣይ ጉጅለ ቀዳማይ ሳይሞን ሰመረ ካብ ሰምበል፣ ካልኣይ ኣሌክሳንደር ሰለሙን ካብ እድሪስ ዓዋተ፣ ሳልሳይ ፊልሞን በረኸት ካብ ቤት ትምህርቲ ፍረህይወት፣ ራብዓይ ድማ ኤቨን ኤፍሬም ካብ ቤት ትምህርቲ ጎዳይፍ ብምዃን ተዓዊቶም። ካብ ደቂ ኣንስትዮ ኣብ ተመሳሳሊ ርሕቀት ካብ ቀዳማይ ጉጅለ ቀዳሚት ሓያት ሓመዲን ካብ ቤት ትምህርቲ ሳሊና፣ ካልኣይቲ ሳምራዊት የማነ ካብ ቤት ትምህርቲ መደበር፣ ሳልሰይቲ ሳብሪና ጸሃየ ካብ እድሪስ ዓዋተ፣ ራብዐይቲ ዮዲት የማነ ካብ ቤት ትምህርቲ ጎዳይፍ ብምዃን ውድድረን ፈጺመን። ኣብ ካልኣይ ጉጅለ ካብ ዝተመደባ ደቂ ኣንስትዮ ሰምሃር ገብረኣብ ካብ ቤት ትምህርቲ መደበር ቀዳማይ ደረጃ ክትሕዝ እንከላ፣ ካልኣይቲ ዘቢብ ኬር ኣሕመዲን ካብ ቤት ትምህርቲ ፍረህይወት፣ ሳልሰይቲ ሮዳስ ተመስገን ካብ ቤት ትምህርቲ ሰምበል፣ ራብዐይቲ ድማ ሉሊ ተስፋሚካኤል ካብ ቤት ትምህርቲ ጎዳይፍ ብምዃን ውድድረን ዛዚመን። ብክልተ ጾታ ኣብ ዝተኻየደ ግጥማት ኩዕሶ እግሪ ካብ ደቂ ተባዕትዮ ቤት ትምህርቲ መደበር ንእድሪስ ዓዋተ ብገፊሕ 5-0 ከሰንፍዎም እንከለዉ፣ ሰምበል ድማ ዳህላክ 7-4 ረቲዖሞም። ብደቂ ኣንስትዮ ኣብ ዝተኻየደ ጸወታ ቤት ትምህርቲ ጎዳይፍ ንቤት ትምህርቲ እድሪስ ዓዋተ ብገፊሕ 6-0 ተዓዊታትላ። ኣብ ግጥማት ኩዕሶ እግሪ ንደረጃ ደቂ ተባዕትዮ ኣብ ዝገበርዎ ጸወታት ዳህላክ ንእድሪስ ዓዋተ 4-1፣ ኣብ ተመሳሳሊ ውድድር ደቂ ኣንስትዮ ድማ እድሪስ ዓዋተ ንዳህላክ 7-0 ረቲዓታ። በዚ መሰረት ንዋንጫ ካብ ደቂ ተባዕትዮ ሰምበል ምስ መደበር፣ ካብ ደቂ ኣንስትዮ ድማ መደበር ምስ ጎዳይፍ 14 ሚያዝያ ኣብ ስታዲየም ኣስመራ ክጻወታ እየን። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ብሰለስተ ጸወታት ቀጺሉ ነይሩ። ገዛ ባንዳ ድማ ናይ ፈለማ ስዕረት ቀሚሳ። መሪሕነት ካብ ደንደን ተረኪባ ዘቕነየት ገዛ ባንዳ ትማሊ ሓሙስ ኣንጻር ኩባንያ ሰምበል ተጻዊታ። ኩባንያ ሰምበል ካብ ፈለማ ናይቲ ግጥም ንጸወታ ብምቁጽጻር ድማ ቅድሚ ድሕሪ ዕረፍቲ ካብ ናቕፋ ተኽለ፣ ስዕዲ ጥዑም፣ ሃብቶም ክብሮምን ብዝረኸበተን ሰለስተ ሸቶታት ሓጊዛ ነታ ክልተ ሸቶታት ካብ ኣፈወርቂ ዛይድ ዝረኸበት ገዛ ባንዳ 3-2 ስዒራታ። ስዒበን ናብ ሜዳ ዝወረዳ ኣልታሕሪር ምስ ኣርባዕተ ኣስመራ እየን። ጸወታ ምስ ፈለመ ኣብ ውሽጢ 1 ደቂቕ ተኸላኻላይ ኣርባዕተ ኣስመራ ሻም ገብረመስቀል ብዝፈጸሞ ዘይስነ ስፖርታዊ ተግባር ብቀይሕ ካብ ሜዳ ክወጽእ እንከሎ፣ ኣልታሕሪር ፍጹም ቅላዕ ተዋሂባ፣ ተመስገን ተኽለ ድማ ኣመዝጊብዋ። ኣልታሕሪር ንሃጓፋት ኣርባዕተ ኣስመራ ናብ ረብሓ ንምቕያር ብተደጋጋሚ መጥቃዕቲ ኣካየደት። ኣብ 14 ደቂቕ ብመንገዲ ዮናታን ኣማኑኤል ዘመዝገበታ ሸቶ 2-0 ድማ መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ክልተ ሸቶታት ወሲኻ ኣብ 76 ደቓይቕ ብመንገዲ ዮናታን ኣማኑኤልን ደቨን ግብጻዊ ብዘመዝግብወን ሸቶታት 4-0 መሪሕነት ሒዛ ወጺኣ። ስዒበን ዝገጠማ ኣስመራ ቢራን ትራቮሎን እየን። ኣስመራ ቢራ ተደጋጋሚ ፈተነ ድሕሪ ምክያድ ድማ ቅድሚ ዕረፍቲ ኣቐዲማ ካብ ዘካርያስ ጸጋይ ብዝረኸበታ ሸቶ ብጸቢብ 1-0 ተዓዊታ። ኣብዚ ክሳብ ሕጂ ተኻይዱ ዘሎ ግጥማት ሱፐር ዲቪዥን ኤ ዞባ ማእከል ብ13 ነጥቢ ቀይሕ ባሕሪ መሪሕነት ካብ ገዛ ባንዳ ክትርከብ እንከላ፣ ደንደን 11 ነጥቢ ሳልሰይቲ፣ ኣድሉስ 9 ነጥቢ ራብዐይቲ። ብጸብለልታ ሸቶ ድማ ብውልቂ ኣፈወርቂ ዛይድ ሽዱሽተ ሸቶ ይመርሕ ምህላዉ ህዝባዊት ርክባት ለተብርሃን ወልደ ኣረጋይ ኣብ ጸብጸባ ኣረዲኣ። ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።